أبرهام ونبي موسى أملاك أبرهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداسي በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ትዝራ እግዚአብሔር አምላክ ከመይ ሓዲርኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ስለዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታርህርት ህሊና ቅድስተ ቅዱሳን ንጽሕተ ንጹሓን ወላዲት አምላኽ ወላዲት ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ክብሪ ብዝሃቦም ቃል ኪዳን ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 30 ለካቲት ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። 30 ለካቲት በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ መጥምቀ መለኮት ናይ ቅዱስ ዮሐንስ ርእሲ ዝተረኸበትሉ ዕለት እዩ። ን10,000 ናይ ደብረ ዳሞ መነኮሳት ሕብስቲ እንደ አበርከቱ ዝምግቡ ዝነበሩን ብሞት ምስ ዓረፉ ድማ ምዕራፎም ዝለብስዋ ልብሶም ንመነኮሳት ዝነገረትሎም ናይ ገረዓልታ አቡነ ሙሴ ዕረፍቶም እዩ። እዞም ጻድቅ ሃገሮም ትግራይ ገረዓልታ ቀመር 4 እንስሳ እዩ። አቡነ ሙሴ ኣብ 11 ዓመቶም ብናይ መልአኽ መሪሕነት ናብ ደብረ ዳሞ ከይዶም ብዓቢ ተጋድሎ ነበሩ። ድሕሪኡ ኣብ 25 ዓመቶም ምንኩስና ተቐቢሎም ኣብ ውሽጢ እዚ ገዳም ን21 ዓመት ሙሉእ ከይተንቀሳቐሱ ብምቋም ስለ ሃገርና ዝጸለዩ ዓቢ ኣቦ እዮም። 10,000 ናይ ደብረ ዳሞ መነኮሳት መሪፆሞም ናይ ገዳም መጋቢ ገይሮም ሸምዎም። እዞም ጻድቅ ግን ኣገራሚን ዝኾነ ናይ ጽድቂ ስራሖም መነኮሳት ወላ ሓንቲ ከይፈለጥዎም ብሕቡእ ይሰርሑ ነበሩ። ንምሳሌ ንውሕድ ሕሩጭ ኣበርኪቶም ን10,000 መነኮሳት ክምግቡ ከለዉ እቶም መነኮሳት ነዚ ኣይፈልጡን ነበሩ። እዞም ጻድቅ ናይ መነኮሳት እግሪ እውን ብምሕጻብ የገልግሉ ነበሩ። አቡነ ሙሴ ዘገረዓልታ ብሞት ኣብ ዝዓረፉ ግዜ ዝለብስዋ ዝነበሩ ልብሶም ብናይ ሰብ አንደበት ጌራ አፍ አውፅኣ ነቶም መነኮሳት ምዕራፎም ነገረቶም። ረድኤት በረኸቶም ይሕደረና ብጸሎቶም መድኃኔዓለም ይምሓረና አሜን። ቅዱስ ዮሐንስ መጥምቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ዮሐንስ ወንጌሉ ዝጀመረ በዚ ናይ ቅዱስ ቤተሰብ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚአብሔርን ሕጋጋቱን ብዘይ ጉድለት ዝኸዱ ነበሩ ይብሎም። ሉቃስ ምዕራፍ 1 ፍቕዲ 6 ናይ ሰብስ ንግደፎሞ ኣብ ቅድሚ እግዚአብሔርከ ብዘይ ነቐፋ ምንባር ክንደይ ይረቅቕ። ነዚ አንክሮ ኣድንቆት ይግባእ። እዞም ቅዱሳን ሰብኣይን ሰበይትን ግን መኻናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ድማ ዕድሚኦም ናይ ኤልሳቤጥ 9 ናይ ዘካርያስ ድማ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ እርግናኦም ካብ ሰብ ኩሉ ዝዓበየ ትንቢት ንበይኑ ዝተነገረሉ ኣብ ናይ ኢሳያስ ምዕራፍ 40 ፍቕዲ 3 ኣብ ናይ ሚልክያስ ድማ ምዕራፍ 3 ፍቕዲ 1 ዓቢ ነቢ ምእንቲ ክህቦም ንመልአከ ብስራት ቅዱስ ገብርኤል ለኣኸሎም። ቅዱስ ዘካርያስ ሰብ እዩሞ ካብ ብዝሒ ደስታ ብምክርኻሩ
ድዳ ዓባስ ኮነ እዛ ቅድስቲ ግን መስከረም ዕለት 26 ዓብዪ ሰብ ፀኒሳ ን6 ኣዋርሕ ንነብሳ ሰወረት። ኣብ ናይ 6 ወርሒ ናይ ፍጥረት ኩሉ ጎይታ ኣብ ዝተፀንሰ ጊዜ ናይ ኣርያም ንግስቲ ድንግል እመቤትና ናብ ቅድስቲ ኤልሳቤጥ መፀት እሞ ክልቲአን ቅዱሳት ደቂ ክልተ ኣሕዋት እየን። ናይ ኣምላኽ ኣደ ምስ በፅሐት ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሃንስ ድማ ገና ካብ ህፃንነቱ ኣብ ከብዲ ከሎ ብደስታ ዘለለ ሰገደ። ድሕሪኡ ድማ በዛ መዓልቲ ሰኔ 30 ተወሊዱ። ኣቦኡ ዘካርያስ ዮሃንስ ምስ በሎ ድማ ኣንደበት ኣቦኡ ተፈትሓሉ። ኣብ ርእሰ መጽሓፍ ወንጌል ከም ዝተመዝገበ ዮሃንስ መጥምቅ ኣብ መወዳእታ ስብከቱ ሄሮዶስ ንሰበይቲ ፊልጶስ ሓው ስለ ዘእተወ ርእዩ ከም ዘይረኣየ ስቕ ከይብል ከዓ ዓይኑ ክገብረሉ ስለ ዘይከኣለ ሰበይቲ ሓውካ ከተእቱ ኣይግብአካን እዩ ኢሉ ስለ ዝገዘቶ ኣበይ ዝነበረ ደፋር ደኣ እዩ እዚ ከንበዓል ስልጣን ዝግዝት ኢሉ ናብ ማእሰርቲ ዳጎኖ። እዚ ግዜያዊ ብሊ እዚ ድማ ንሄሮድያዳ ንጓላን መምከሪ ዕድል ኮነን ማለት ኣደ ንጓላ ሄሮዶስ ዝተወልደሉ መዓልቲ ኣብ ዝኸበረሉ ዕለት ሄሮዶስ ልቡ ክሳብ ዝጠፍኦ ክስዕስዐሉ ኢኽሞ ደስ ምስ በሎ ዝዛረቦ ክትሰምዒ ኢኺ እንተደኣ ዝደለኽዮ ክትወስዲ ወይ ክገብረልኪ እየ ቃል የኣትወልኪ ኣለኹ ዝብል ቃል መሊቑኣተ ግን ገለ ከይመለስኪ ናባይ ተመለሲ እሞ እቲ ዝበሃል ሓቢርና መኺርና ክንህቦ መልሲ ርእሲ ዮሃንስ ኣቑሪፅካ ሃበና ምባል እንተዘይኮይኑ ካልእ ብድሕሪኡ ስለ ዘይንስእኖ ኩሉ ገዲፍኪ ከምኡ ጥራይ ግበሪ ጥራሕ በልዮ ኢላ ስለ ኣቐዲማ ኣዲኣ ዝመኸረታ በታ ሳዕስዒት ጓል ሄሮድያዳ ድማ ሄሮዶስ ካብቲ ዝተቐመጠሉ መንበር ክወድቕ ክሳብ ዝደሊ ተሓጒሱ ዝደለየቶ ክትረክብ ኣብ ቅድሚ መኳንንትን ዓበይትን መሓለላ ማሕልኡ ከየጉድል ከዓ ርእሲ ዮሃንስ ክትህበኒ ስለ ዝበለቶ ኣዚዙ ኣውሃባ። ርእሲ ዮሃንስ ኣብ ኢድ ኣደን ጓልን ምስ በፅሐት ድማ ብዝሕዝኡ ነገር እናገላባበጣ ኣንቲ ንግስትን ዘይተሓፍሪ ዝነበርኪ መልሓስ ሕጂ ደኣ እወ ዘይትምልሲ ተዓፂኽዶ እናበላ ከላግጻሉ እንከለዋ ኩሉ ዝከኣሎ መድሕን ነታ ርእሲ ዮሃንስ ህይወት ሰኺዑ ኣኽናፍ ኣብቂሉ ከም እትበርር ገበራ። ንሳ እታ ርእሲ ዮሃንስ እውን ዝተገብረላ ከይረስዐት ጎይታኣ ኣብ ዘሎ ደብረ ዘይቲ ከይዳ ሰገደትሉ እሞ ከም ዘላቶ ከተስተምህር ፈቒዱላ ብዙሕ ዓመታት ኣስተምሂራ ከዓ ዓረፈት። በዚ ዕለት ድማ ኣብ ሸኽላ ዝተረኸበትሉ በዓላ ይኽበር። ዜና ቤተ ክርስቲያን ተመልከት ምዕራፍ ማቴዎስ ምዕራፍ 18 ፍቕዲ 18 ምዕራፍ 14 ከምኡውን ፍቕዲ 12 ምንባብ ይከኣል። ኣሜን። መጥምቀ መለኮት ቅዱስ ዮሃንስ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዐን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝፀረገ ንጎይታኡ ዘጥመቐን ስለ ሓቂ ክሳዱ ዝተቆረፀን ዓብይ ሰብ እዩ። ስለዚ ድማ ቤተ ክርስቲያን ነቢ፣ ሃዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ፀያሄ፣ ፍኖት፣ ቃለ ዓዋዲ ኢላ ተኽብሮ። በረኸቱ ይሕደረና፣ ጸሎቱ ኣይፈለየና። ኣሜን። ለካቲት 30 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ዮሃንስ መጥምቀ መለኮት ተረክቦተ ርእሱ፣ ኣቦና ኣባ ሚናስ ሊቀ ጳጳሳት። ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ፣ ኣባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። ኣሜን። ጸሎቶም በረኻቶም ይሕደረና። ዓመታውን ወርሓውን ተዘኪሮም ዝውዕሉ ቅዱሳና። ኣሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ
ዝኽርና ይጻድቕ ንዓለም ይዝነብር አሜን አሜን። ዝወደቐ ዝነጠበ ቃል ኮነ ዜማ በአፈ ቅዱሳን ትጉሃን መላእክት ተአረመልኝ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።